ካብዞም 6 ዓይነት ሰባት ተጠቀም። ቀዳማይ ነቶም ባህሪኦም ዝቀያይሩ ወይ ድማ ዳብል ፌስ ዝኾኑ ሰባት ኣብ ቅድሚኻ ካልእ ብድሕሪኻ ካልእ እንደኾኑ ከም ነፋሒቶ ሕብሮም ዝቀያይሩ ሰባት መእመን የብሎምን። ሎሚ ካልእ ባህሪ ጽባሕ ድማ ካልእ ባህሪ ሒዞም እዮም ዝመጹ። እምነት ድማ ኣብ ትክክለኛ ባህሪ እዩ ዝምስረት። ካልኣይ ነቶም እመነኒ ዝብሉ ሰባት ንዘረብኡ ክትኣምን እመነኒ እንዳበለ ዘረብኡ ብሓይሊ ከእምነካ ዝፍትን ሰብ ከይተኣምኖ እቲ ሰብ ብሓሶት ዝተመለየ ማለት እዩ። ምክንያቱ እሙን ሰብ እመነኒ እንዳበለ ከምሕላ ይሰምዕዎን። ሳልሳይ ነቶም ኩሉ ግዜ ተበዲልና ዝብሉ ወይ ድማ ቪክቲም ዝመስሉ ሰባት ነቶም ኣብ ኩሉ ነገር ተበዲለ እንዳበሉ ዘማርሩ ሰባት ከይተኣምኖም። ምክንያቱ መብዛሕትኡ ግዜ ንበደሎም መሸፈን እዮም ዝጥቀምሉ። ራብዓይ ነቶም ረብሓ ጥራይ ዝደልዩ ወይ ድማ ኦፖርቹኒስትስ እዞም ሰባት እዚኦም ጉዳይ ምስ ተፈጸመ ዝጠፉን ከም ዓርኪ ዘይርዩኻ ሰባትን እዮም። ንዓኻ ከም መጥቀሚ ጥራይ እዮም ዝጥቀሙልካ። ስለዚ ግዜኻ ምሶም ኣይተባኽን። ሓምሻይ ነቶም ቀናት ወይ ድማ ኤንቪየስ እዞም ሰባት እዚኦም ብዓወትካ ዘይሕጎስን ኣብ ቅድሚኻ ከም ስሉ እንኳዕ ደስ በለካ ዝብሉ ብድሕሪኻ ድማ ተንኮል እንዳሸረቡ ብቕንዕ ዝነወዱ ሰባት እዮም። ንዕብየትካ ዕንቅፋት ስለ ዝኾኑ ተጠንቀቆም። ሻድሻይ ነቶም ኣሉታዊ ኣተሓሳስባ ዘለዎም ወይ ድማ ድሪም ኪለርስ ብቕንዕና ክትልወጥ ክትሓስብ ከለኻ ኣይከኣልን እዩ ወይ ድማ ኣይከውንን እንዳበሉ ሞራልካ ዝሰብሩ ሰባት ብድሕሪኦም እምበር ብቕድሚኦም ክርኢኻ ኣይደልዩን እዮም። ስለዚ እዞም ሰባት እዚኦም ሕልምኻ ዝሰብሩ ሰባት ስለ ዝኾኑ ካብዞም ሰባት እዚኦም ረሓቕ። ህይወትካ ትርጉም ዘለዎ ንምግባር ኣብ ከባቢኻ ዘለዉ ሰባት በዓል መን ምዃኑ ምፍላጥ ኣዝዩ ኣገዳሲ እዩ።